ችልያ ላይሶን ሰላም አምላኽ ምስ ኩልና ይኹን። እግዚአብሔር አምላኽ ሰሙነ ሕማማት ብሰላም አጀሚሩ ብሰላም ከፈጽመና ሰናይ ቅዱስ ፍቃድ ይኹነልና። እሺ እምበኣር ከም ፍቃድ እግዚአብሔር ብዕለተ ሐሙስ እንታይ ከም ዝተገብረ ወይ እንታይ ከም ዝተፈጸመ ክንርኢና እሞ ክሳብ መፈጸምታ ምሳና ክትጸንሑ ብፍቅሪ ንጽውዕ። ዕለተ ሐሙስ ኣብ ቅድስቲ ቤተ ክርስቲያንና ዝተፈላለዩ ስያመ ዘለዋ ብዙሓት ተግባራት ዝተፈጸሙላ ዕለተ ሐሙስ እያ። ጸሎተ ሐሙስ ናይ ዓለም መድኃኒት ጎይታናን መድኃኒናን ኢየሱስ ክርስቶስ ንስጋ ዝተዋሃደ ኣምላኽ ምዃኑ ንምግላጽ ጸላእቱ መጺኦም ስጋብ ዝሕዝዎ ክጽሊ ዝሓደረሉ እዩ እሞ ጸሎተ ሐሙስ ተባሂሉ ይጽዋዕ። ወንጌል ማቴዎስ ምዕራፍ 26 ካብ 36 ክሳብ 47 ከምኡውን ወንጌል ዮሐንስ ምዕራፍ 17 ንመልከት። ከምኡውን ዕለተ ሐሙስ ህፅበተ ሐሙስ ተባሂላ ትጽውዕ። እዚ ማለት ጎይታናን መድኃኒናን ኢየሱስ ክርስቶስ ኣብዚ ዕለት ናይ ደቂ መዛሙርቱ ብፍጽም ትሕትና ትሕት ብምባል እግሮም ሓጺብዎም እዩ። እዚ ከዓ ዘርእየና ናይ ዓለም ኩሉ ሓጢኣት ክሓጽብ ዝመጽአ ንሱ ጎይታናን ኣምላኽናን ኢየሱስ ክርስቶስ ምዃኑ እዩ። ሎሚ እውን ነዚ ብምዝካር እውን ካህናት ብፍላይ ሊቃነ ጳጳሳት መነኮሳት ኣብ ማእኸልና ተረኺቦም ናትና ናይ ህዝብና ሓጢኣት ሕጸብ ንሕና እውን ናትካ ኣብነት ኣይንረስዕን ኢና፣ ንሕና እውን ናይ ካልኦት እግሪ ንሓጽብ ክብሉ ኣብ ቅድስቲ ቤተ ክርስቲያን ንዝተረኽቡ ምእመናን እግሮም ብቆጽሊ ወይንን ኣውሊዕን ገይሮም ይሓጽቡ ኣለዉ። ናይ ምስጢር መዓልቲ እውን ይበሃል እዩ። ካብ 7 ምስጢራተ ቤተ ክርስቲያን ምስጢረ ቁርባን ኣብዛ ዕለት እዚኣ ተመስሪቱ ክበልዑ ከለዉ ጎይታናን መድኃኒናን ኢየሱስ ክርስቶስ እንጌራ ኣልዒሉ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም፣ እዚ ስጋዩ ውሰዱ ብልዑ በሎም። ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩልኹም ስተዩ ኢሉ ሂብዎም እዩ። ወንጌል ማቴዎስ ምዕራፍ 26 ፍቕዲ 26 ክሳብ 30 ብምባል እሱ ምሳና ንሕና እውን ምስኡ ሓደ ንኾነሉ ምስጢር ካብ ጸላእ ዲያብሎስ ሰዊሩ ንደቀ መዛሙርቱ ዝገለጸሉ መዓልቲ ስለ ዝኾነ እዚ ስያመ ተዋሂብዎም። ኣብዚ ዕለት ክርስቲያን ኩሉ ብንስሓ ህይወት ተሓጺቡ ቅዱስ ስጋኡን ክቡር ደሙን ንምቕባል ይዳሎ። ናይ ሓድሽ ኪዳን ሐሙስ ይበሃል። ምኽንያቱ መስዋዕቲ ኦሪት ማለት ብደም እንስሳ ዝቐርብ መስዋዕቲ መብቅዑ ገሊጹ ንድሕነት ዓለም ንገዛእ ርእሱ ዝተፈትወ መስዋዕቲ ገይሩ ዘቕረበሉ ዕለት ስለ ዝኾነ እዛ ጽዋዕ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ፣ ካብዚ ስተዩ ምባሉ ይፍለጥ። ወንጌል ሉቃስ ምዕራፍ 22 ፍቕዲ 20 ኪዳን ማለት ኣብ መንጎ ክልተ ወገናት ዝግበር ውዕል ስምምዕ መሓለ ማለት እዩ። በዚ መሰረት ጎይታናን መድኃኒናን ኢየሱስ ክርስቶስ ንኣዳምን ንኩሎም ደቁን ዘለዓለማዊ ቃል ኪዳን ብናቱ ደም ዝፈጸመሉ ዕለት ስለ ዝኾነ ናይ ሓድሽ ኪዳን ሐሙስ ተባሂሉ። ናይ ነጻነት ሐሙስ ባሮት
ንሓጢኣት ዲያብሎስን መብቁዑ ነፃነት ዝረኸብናሉ ወዲ ሰብ ዝሰኣኖ ክብሪ ዳግማይ ምርካቡ ዝተረጋገፀሉ ዕለት እዩ። ጎይታናን መድሓኒናን ኢየሱስ ክርስቶስ ብዛዕባ ናይ ወዲ ሰብ ነፃነት ክዛረብ ከሎ ባርያስ ጎይትኡ ዝገብሮ ኣይፈልጥን እሞ ደጊም ባሮት ኣይብለኩምን እየ ፈተውተይ ኢለኩም ኣለኹ ብምባል ይገልጽ። ወንጌል ዮሐንስ ምዕራፍ 15 ፍቕዲ 15 ካብ ባርነት ነፃ ዝወፀናሉ ደቁ ዝተባሃልናሉ ዕለት ንዝክረሉ ስለ ዝኾነ ሊቃውንቲ ናይ ነፃነት መዓልቲ ሐሙስ ኢሎማ። ነፍሲ ወከፍ ክርስቲያን ካብ ናይ ሓጢኣት ባርነት ርሒቑ ምስ እግዚኣብሔር ንተዓርቐሉ ጽቡቕ ምግባር ሒዙ ጽቡቕ ስራሕ ብምስራሕ ህይወቱ ክመርሕ ይግብኦ። ደጊም ባሮት ኣይብለኩምን ተባሂልና ኢና። ናይ ጸሎት ሐሙስ ምስጢራት ኣብ ብሉይ ኪዳን ንፋሲጋ ምድላዋት ተገይሩሉ እዩ። ምድላዋት ኣብ ሰለስቲኦም ወንጌል ተመዝጊቡ ንረኽቦ። ወንጌል ማቴዎስ ምዕራፍ 26 ካብ 17 ክሳብ 30 ፋሲጋ ማለት ምሕላፍ ማለት እዩ። እዚ ከዓ እስራኤላውያን ኣብ ምድረ ግብፂ ከለው እግዚኣብሔር መልአኹ ልኢኹ ነፍሲ ወከፍ እስራኤላዊ ሓደ ገንሸል በጊዕ ክሓርድ እሞ ደም ናይታ ገንሸል በጊዕ ወሲዶም ንኽልቲኡ ቆዋሚ ልዳትን ነቲ ላዕለዋይ ልዳትን ክለኺዎ ንምስየ ነገርዎ። ንሙሴ ነጊርዎ። ሙሴ እውን ንህዝቡ ነገረ። ኩሎም እውን ከምቲ ዝተኣዘዝዎ ፈጸሙ። መቕዘፍቲ ካብ እግዚኣብሔር ተኣዚዙ መልአኽ እግዚአብሔር ናይ ደም ምልክት ዘይብሉ ናይ ግብፃውያን ቤት ብሞት በኹሪ ክሃርም ከሎ ናይ በጊዕ ደም ምልክት ዘለዎ ግና ናይ እስራኤላውያን ቤት ምልክት እንዳረኣየ ምሕላፉ ምልክት እዩ። ዘፀአት ምዕራፍ 12 ካብ 1 ክሳብ 20 ካብዚ ብምስጓግ እስራኤላውያን በብዓመቱ ኣብ መጀመርታ ወርሒ ኣብ መበል 14 መዓልቲ በጊዕ እናሓረዱ በዓል ፋሲጋ የብዕሉ። ሃገርና እውን ኣቐዲማ ብሉይ ኪዳን ዝተቐበለት ሃገር ስለ ዝኾነት እዚ ተግባር ትፍጽም ነይራ። ኣብ ሓድሽ ኪዳን እውን ናይ ጎይታናን መድሓኒናን ኢየሱስ ክርስቶስ ትንሣኤ ፋሲጋ ተባሂሉ ዝተጸዋዓሉ ምኽንያት ኣብዚ በዓለ ፋሲጋ ንገዛእ ርእሱ ዝተፈጸመ መስዋዕቲ ገይሩ ብምቕራብ ደሙ ስለ ዘፍሰሰልና እዩ። ብደሙ ምፍሳስ ሞት ክቡር ዝተባህለ ሞት ነፍሲ ርሒቕልና። ሞተ በኩር ዝተባህለ ሞተ ነፍሲ ርሒቕልና። ገንሸል ፋሲጋ እውን ክርስቶስ እዩ። ገንሸል ፋሲካና እውን ክርስቶስ ኣምላኽና እዩ። ቀዳማይ ቆሮንጦስ ምዕራፍ 5 ፍቕዲ 7 ቀዳማይ መልእኽቲ ጴጥሮስ ምዕራፍ 1 ካብ 18 ክሳብ 19 ኣብዚ ዕለት ከም ዕለተ ሰሉስ ኣብ ወንጌል ዮሐንስ ምዕራፍ 14 ፍቕዲ 16 ዝርከብ ትምህርቲ ነዊሕ ትምህርቲ ንደቂ መዛሙርቱ ኣምሂር እዩ። ናይ ትምህርቲ ቅንዲ ክፍልታት ናይ ምስጢረ ስላሴ ሰለስትነትን ሓድነትን ምስጢረ ስጋዊ ናይ ኣምላኽ ሰብ ምዃን ምስጢረ ትንሣኤ ሙታን ናይ ዳግማይ ምጽአቱ ነገር እዩ። እዚኦም ትምህርቲ ብሰፊሕን ዓሚቑን ክንምሃሮም ከም ዝግብአና ንኸረድእ ብተኣምራቱ ክገልጸሎም እንዳኸኣለ ብነዊሕ ትምህርቲ
ንክርድእዎ ገይርዎም እዩ። ደቀ መዛሙርቱ እውን ንሱ ከምህሮም ከሎ ዘይተረድኦም እንዳሓተቱ ተረዲኦሞ። ምእመናን እውን ኣብ ቅድስቲ ቤተ ክርስቲያንና ተረኺብና ክንምሃር ዘይተረዳእና ድማ ሓቲትና ክንርዳእ ከም ዝግባአና ንምሃር። ኣብዚ ዕለት ምሸት ሰዓት 9 ንኣይሁድ ነፍሱ ኣሓሊፉ ዝተዋሃበላ ዕለት እያ። ወንጌል ማቴዎስ ምዕራፍ 26 ካብ 47 ክሳብ 58። ስለ ቃሉ ቅዱስ እግዚአብሔር ኣምላኽና ዝኸበረን ዝተመስገነን ይኹን። እግዚአብሔር ኣምላኽና ናብ ብርሃነ ትንሣኤኡ ብሰላም የብፅሐና።